መልእኽቲ ሚኒስትሪ ሕርሻ ብኣጋጣሚ ዓለማዊ መዓልቲ ምምካት ምድረ በዳነትን ደርቅን 17 ሰነ። ኣብ ዓለምና ደርቅን ምስፍሕፋሕ ምድረ በዳነትን ጠንቂ ዝተፈላለየ ኣከባብያውን ማሕበረ ቁጠባውን ጸገማት ካብ ዝኸውን ዘመናት ኣሕሊፉ እዩ። ናይ ሎሚ ዓመት ዓለማዊ መዓልቲ ምምካት ምድረ በዳነትን ደርቅን ዝደኸየ መሬት ናብ ንቡር ብምምላስ ኣብ ዕብየት ቁጠባ፣ ምፍጣር ሽቕለት፣ ምውሓስ ምርግጋጽ መኣዛዊ መግቢ፣ ከምኡ እውን ኣብ ዕቃበ ኣከባብን ህይወታዊ ብዙሕነትን ንምዕዛዝ ኣተኪሩ ኣብ መላእ ዓለም ተዘኪሩ ይውዕል ኣሎ። ሃገርና ኤርትራ እውን ብጂኦግራፋዊ ኣቀማምጣኣ ካብተን ውሑዱን ዘይስሩዕን ዝናብ ዝረኽባ ሃገራት እያ። ብዙሕ ክፋል ካብ መሬታ ኣኽራናትን ስንጭሮታትን ዝበዝሖ ብምዃኑ ድማ ንፍግረ መሬት ዝተቓልዐ እዩ። ኣብ ርእሲ እዚ ሸፈነ ኣግራብ ሃገርና ብዝተፈላለየ ሰብ ዝሰርሖን ባህርያዊ ኩነታትን ኣዝዩ ነኪዩ እዩ። ነዚ ሓቂ ብምግንዛብ መንግስቲ ኤርትራ ካብ ጽባሕ ናጽነት ኣትሒዙ ኣብ መላእ ሃገር ህዝቢ ብምውዳብ ምዕቃብ ሓመድን ማይን ዝማእከሉ ዝተፈላለየ ናይ ምግራብ፣ ምዝላይን ምስራሕ ከዘንቲ ማያትን ንጥፈታት ከሰላስል ጸኒሑ። ብመሰረት ጸብጸባት ሚኒስትሪ ሕርሻ ድሕሪ 1991 ኣስታት 257,000 ሄክታር መሬት ብዝተፈላለየ ዓይነታት ዛላ ግቡእ ናይ ምዕቃብ ሓመድን ማይን ንጥፈታት ክካየደሉ እንከሎ፣ ልዕሊ 4.5 ሚልዮን ኪዩብ ሜተር ዝዓቐኑ ከትርታት ድማ ተሰሪሑ። ብዘይካዚ 785 ዝተፈላለዩ ዓቐን ዘለዎም ራህያታትን ዲጋታትን ብምህናጾም ልምዓት ኣትክልቲ ብሓሙሽተ ዕጽፊ ንኽዓቢ ኣኽኢሉ እዩ። ነቲ ዝካየድ ዝነበረ ዝተፈላለየ ናይ ልምዓት ወፍርታት ዝያዳ ንምሕያሉ ኣብ 2006 መንግስቲ ኤርትራ ሓያል ጻዕሪ ንሓምላይ ወፍሪ ዝብል መደብ ብምብጋስ ዛጊት 45 ሚልዮን ፈልሲ ኣግራብ ተተኺሎም ኣለዉ። ብዘይካዚ ሕዛእትታት ብብዝሕን ብስፍሓትን ብምውሳኾም መበቆላውያን ኣግራብን እንስሳታት ዘገዳምን ንኽስስኑ ደራኺ ተራ ተጻዊቶም። ብርሰት ኣግራብ ንምጉዳል ድማ ልዕሊ 170,000 እቶን ኣድሓነት ኣብ መላእ ሃገር ከም ዝዝርግሓ ተገይሩ። በዚ ኮይኑ በቲ ግና ስክፍታ ብርሰት ኣግራብን ምድካይ መሬትን ገና ስለ ዘይተቐንጠጠ ኣብዘን ዝስዕባ ዓውድታት ዕቱብ ንጥፈታት ክካየድ ይግባእ። ፍርያምነትን ኣፍራይነትን መሬት ንምውሓስ ኮም ዝሰረቱ ልምዓታዊ ንጥፈታት ምሕያል፣ ምስራሕ ከዘንቲ ማያት ቀጻልነቱ ምውሓስን ንዝተሰርሑ ግቡእ ክንክን ምግባርን፣ ኣማራጺ ጸዓት ብምብዛሕ ብርሰት ኣግራብ ምንካይ፣ ኣፍልጦ ሕብረተሰብ ኣብ ዕቃበ ኣከባቢ ምዕዛዝ፣ ንጥፈታት ምግራብ ኮም ዝሰረቱ ምግባር፣ ከምኡ እውን ምምስራት ሕዛእትታት ከም ዝድፍኣሉ ምግባር። ሚኒስትሪ ሕርሻ፣ 17 ሰነ 2021።